ሰላም ሰብ ገዛ፣ ከመይ ውዒልኩም? ወይለይ ዝወደይ፣ ደሓን ዲኻ? እዞም ጎረቤትኩም እንዳ በኹሪ የለውን ድዮም? እንድዒ! ኣብኡ ኸይድካ ዘይረኸብካዮምሲ ኣብዚ ኮይንካ ትቆጻጸረላ መሳርሒት ዘይዓጠቁ? ዋ! ተቦኻ! ንስኻ ኣብኡ ኸይድካ ዘይረኸብካዮምስ ኣነ ኣብዚ ኮይነ ክሪኦም? እሱስ ሓቅኹም። ከም ጨው ሕቐቕ ምበልኩኻ፣ ግና መጽሓፍ ጸሎት እየ ሒዘ ዘለኹ። ሕጂ ብሕጽር ዝበለሲ እንታይ ኢኻ ክትብል ደሊኻ? የለውን ግዲ ኮይኖምሲ ኳሕኲሐ ስኢነዮም። እዚኣ ዶ ከተቐምጡለይ? እዋ። ይሄ ስለምንታይ ኣብዚ ነቐምጠልካ? ኣብ ገዛ ስለ ደለዉ፣ እሞ ድማ እዚ ንብረት ናቶም ስለ ዝኾነ፣ ምስ መጹ ክትብለይስ ኣብዚ ክጸንሕ። ደሓን፣ እንዳ በኹረ እውን ንሕና ኣብ ዘየለናሉ ንብረት፣ መልእኽቲ ስለ ዘቐምጡልና እምበር፣ ንስኻ ኩሉ ነገርካ ካቲቦ ኢኻ ትመስል ዘለኻ። ሮቤል! ሮቤል! ኣቤት ባባ። ንዓ እስከ ነዚ ቆልዓ ስምዓዮ። ሰላም ዝሓወይ። ሰላም ዝሓወይ። እዚ ንብረት ናይ እንዳ ኣቦኻ በኹረ እዩ እሞ ተቐበሎ። ኣበይ በኹረ የለውን ድዮም? የለውን ድዮም? ናይ ገዛውቲ ተኽሊጥ ክግበር ስለ ዝኾነሲ እቲ ቁሕቶም እምበር ናብዚ የጉዕዝዎ ኣለዉ። እታ ባባ እንታይ ኢኻ ኾንካ? ቁም ነገር እኳ ኢና ንዛረብ ዘለና። ኣነኸ ቁጭ ነገር እየ ዝዛረብ ዘለኹ? ሕጂስ ኣይትሕተቱ እምበር ጌርካ? እዚ ምስ ሕቶ ዲኻ ጸብጺብካዮ? እዚ ከይሓተትካ በእምሮኻ ትምልሶ ሕቶ እኮ እዩ። ስማዕ፣ እዚ ንብረት ናይ እንዳ ኣቦኻ በኾረ እሞ ተቐበሎ እንተ ኢለካሲ የለውን ኮይኖም እዮም ኢልካ ሕጂ ትንትንን። ኣባ ወደይ ዝሓወይ። ኣባ። ኣባ። ሰብኣይ ሓይልካና እኮ። ብኣፍና እኮ ኢኻ ሒዝካና፣ ኣይትዛረብ እኮ እዩ። ስማዕ ኣታ ቆልዓ፣ ኣነ ድንዙዝ ቆልዓ ኣይፈቱን እየ። ቆልዓ ቆቋሕ ክኸውን ዘለዎ። ወስ ከተብለሉ ከለኻ ኣበይ እንታይ ከመይ ከይበለ ከሎ ቆብ ከብል ኣለዎ። ከይተረዳእና ተተጋጊና ኣታ ደንቆሮ፣ ተዘይተረዲእካ ዘይትሓትት ትብለና። ኩሉ ወዮ እኳ ኾንካና። እንታይ ዲኻ ዘኪርካኒ? እንታይ ዘኪርካ? ብቆልዕትና ከለናሲ ተሳርያም ሓወይ ቁሩብ ዕሽው ኢሉ እንዲ ነይሩ። ኣቦይ ንዓ ተለኣኽ ኢሉ ካብ ጅቡኡ ገንዘብ ከውፅእን ተሳርያም ሓወይ ካብ ባብ ኣቢልዎ መንጢልዎ ክኸይድን ሓንቲ ትኸውን ነይራ። ዋ። ዋ። እንታይ ከምጽእ? ከይሓተተ? ብድሕሪኡ ናብቲ ድኳን ምስ ከደ፣ "እንታይ ደኣ እየ ተላኢኸ ነይረ?" ይብል እሞ፣ ተመሊሱ ብጉያ ናብ ኣቦይ ምስ መጸ፣ ኣቦይ ከኣ ብጽፍዒት ጉደዝ ነው። ርኢኻ እሞ፣ እዚኣ ኢና ዝበልና። ሰብ ቅድሚ ምትግባሩ ኣዳቒቑ ክሓትት እዩ ዘለዎ። ብዛዕባ ንሱ ሓቅኻ እንዲኻ። ግና ንፍሉጥ ነገር ሕቶ ዘበዝሕ ብጽፍዒት ጌርካ ኣዳቕቆ እዩ ዝመጸኒ ኸኣ። ባባ፣ ናይ ኣባ ሓጎይ ወሲድካ። ራዛ ናይ ኣባ ሓዛ እኮ እዩ። ከመይ ደኣ ኣላ እዛ ሰሓቕ? ኣንታ ሓደ ቆልዓ እንዲ መጺኡ፣ እንዳ ኣበይ በኹረ ስኢንዎምሲ፣ እዚ ንብረት ኣቐምጡለይ ምስ በለ፣ ኣነ ኸኣ ይሓቶ ኣለኹስ፣ ስለምንታይ ትሓትዎ? ስቕ ኢልካ ደይትቕበሎ ኢሉስ የባጭወለይ ኣሎ። እንታይ ድዩ እቲ ንብረት? እቲ ንብረት ደኣ ኣበይ ርኢናዮ ኢልክና? እዋ፣ ኣብ ገዛኻ ንተቐምጦሲ እንታይ ምዃኑ ከይረኣኻ ትቕበሎ? ወይለ፣ ናይ እንዳማትና ንብረት ደኣ እሞ ከፊትና ክንርእዮ? ነውሪ። ዋ፣ ባባ፣ ፈንጂ ወይ ቡምባ ተኾነኸ? እስማዕ እምበር እቲ ቆልዓ፣ ቡምባ ሒዞምስ ኣቐምጡልና ክብሉና? ይብሉኻ እወ፣ ገባሪ ክፉእ እንታይ ዘይገብር? መን እዩ ሽሙ? እንዴ፣ ሽሙ ደኣ መን ሓቲትዎ ኢልክና? ዋ፣ ስም ዝሃበካ ወይ ከዓ ዓይነት ዝሃበካ ንብረት ከይፈለጥካ ካብ ገዛኻ ክተቐምጦ? ኣየናይ ነገር ፖሊስ? ሄለን ጓል፣ ንሕና መዋእልና ኢና ከምዚ ጌርና እሞ፣ እ? ኣምላኽ ግዲ ቅንዕናና ዝርኢ ኮይኑሲ ዘጋጠመና ወላ ሓንቲ ነገር የለን። ሓቃ ኣላ ሄለን ሓፍተይ፣ ኩሉ ግዜ ደሓን፣ ሓንቲ መዓልቲ ዘይደሓን ዝበሃል ምስላ እኮ። በሉ ክትፈልጡ ንስኻትኩም ከይተወለድኩም ከለኹም ኣብ ገዛ ክራይ ከለና ሓሙሽተ ተኻረይቲ ነይርና። ናይ ሓሙሽቴና ገዛ መፍትሕ ኣይነበሮን። እዋእ፣ ክትወጹ ወይ ክትገሹ ተደሊኹም ደኣ ብምንታይ ትዓጽዎ? ኣብ ነንሓድሕድና እምነት ስለ ዝነበረና፣ ዝኾነ ንብረት ናይ ጎረቤት እንተመጺኡ፣ ኣብ ገዛኻ ዘይኮነ ገዝኦም ክፍት ኣቢልካ ኢኻ ተቐምጦ። እምቧእ! ኣንታ ናይ ሕጂ ደኣ እሞ፣ ነዚ ማዕጾ ናይ ገዛኻ ብናይ ካሳ ፎርቶ መፍትሕ ዓጺኻዮ ከማን ዘይትተኣማመን። ናይ ብሓቂ ከምዚ ትብሎ ዘለኻ ነይሩ? ነይሩ ወ። ናይ ዝነበረ እሞ ጽንሓልና። ኣብዚ ሕጂ እዋን ክንደይ ገበን ድዩ ዝፍጸም ዘሎ? ክሳብ ቆልዓ ቀቲለን ኣብ ሳንጣ ገይረን ኣቐምጣልና ዝብላ እኮ እየን ዘለዋ። ዳይታኸ፣ ስጋብ ክንድዚ ጭካነ? ቅድሚ ናጽነት ንሓደ ከዳዕ በዓል ድኳን እዞም ፈዳይ ታይም ቦምብ ገይሮም ኣብ ሳንጣ እዚኣ ብሓንሳብ ኣጽንሓልና ኢሎም ምስ ሃብዎ ዝተፈንጀረት ሰሚዐ ኣለኹ። ዳይታኸ! ኣታ ቆልዓ! ረያ፣ ረያ፣ ረያ ከይተኾስተርና ከለና ረያ! ወይ! ቅድሚ ናጽነት እየ እኳ ኢለካ ባባ። ቅድሚ ናጽነት ድዩ? እወ። ቅድሚ ናጽነት ተኾይኑስ ሓቅኻ። ኣንታ ዓንዳይ ዶ እንድየ ካርብ? ክላስ ወል። ዋ። ደንጒየካ ዶ? እንታይ ክዓብሰለይ ደንጒየካ ዶ? በቃ፣ ባምቡላኻ ጌርካ ንስ 10 ግዜ ትግትረኒ? ባይ፣ ዓቕሊ እንጣጢዕ። ቅድሚ ጸርጸር ምባልካሲ እንታይ ኣጋጢምዎ ኢልካ ዘይትሓትት? ኣይሓተካን። እፈልጠካ እንዴ? ካብ ገዛ ክትብገስ ከለኻ ብዛዕባ ምኽንያት እንዳሓሰብካ ከም ትመጽእ። ድሓር ከኣ ኣነ ብዛዕባ ምኽንያት መደንጎይኻ ኣይግድሰንን እዩ። ኣነ ኣብዚኣ ተጸበኽዋ ጥራይ እየ ዝሓስብ። እዋ፣ ብምጽባይካ እሞ እንታይ ስራሕ ሓሊፍካ? ወይለከ፣ ዳሕራይ ካባ ገድድ። ኣነ ስራሕ የብለይ እንድዩ። ኣንታ መን ኣይትሰርሕን ኢኻ ኢልካ? ሰንበት ኢለ። እስኻ ጥራይ ዲኻ ዓርከይ? ወይለ፣ ብዙሓት ኣዕሩኽ እኮ እዮም ሃረር ኢሎም ዝጽበዩኒ ዘለዉ። ወይለ፣ እቶም መሳትይቲ ስዋኻ ድዮም? ይህሞ ንሰብ። ንዒቕካዮም ማለት ድዩ? ገፋጢ ሓተላ ደኣ ይንዕቆም ንፈረቓ። ሰብ ኢሎሞ። ዋይ፣ ኣብ እንዳ ስዋ ስለ ዝወዓሉ ድዮም ትወራዘየሎም ዘለኻ? ኣንታ፣ ካብቲ ስዋ ምስታዮም እኳ እቲ ምሉእ መዓልቲ ስራሕኻ ገዲፍካ ተባህለ እናበልካ ምውዓል እኮ እዩ ዝያዳ ዘንዕቖ። ይህልልካ። ስማዕ እንዶ ረቢ ሓወይ፣ ለንቅነ እንታይ ምምሳይካ ባራት ጥራይ ዝኸውን ዘሎ? እየ፣ ኣብ ባራት ምምሳይ እንታይ ጸገም ኣለዎ ድዩ? ረቢ፣ ባር እኮ እየ ዝብለካ ዘለኹ። ላይብረሪ ወይ ከኣ እንዳ በርቢርና ኣይበልኩኻን። ኣየ ሄሉ ሓፍተይ፣ ኣነ እውን ቀደም ኣብ ልዕሊ ባራት ልክዕ ከምዚ ናትኪ ረኣየ ነይሩኒ። ደሓር ግን ኣዕሩኽተይ ብሓይሊ ወሲዶም መሰላለዩኒ። ኣብኡ ዘሎ ረብሓ ተገሪመ እየ። ትላገጽ ዲኻ ደለኻ? ኣብ ባራት እኮ እንትርፎ ዝሙት፣ ዕብዳን፣ ዝርጋን፣ ገንዘብካ ምዝራው ካልእ እንታይ ትረብሖ ረብሓ ኣለካ እስከ? እዞም ትብልዮም ዘለኺ ብርግጽ ኩላቶም ኣለዉ። እሞ እንታይ ደኣ ትብል ኣለኻ? ወይስ ስለ ዘይትኣትዎ ኣይትፈልጦን እያ ኢልካ ኢኻ? እቶም ዝበዝሑ ገበናት እኮ ኣብ ውሽጢ ባራት ወይ ከኣ ኣብ ባራት ብዝሰኸሩ እዩ ዝፍጸም። ሕጂ እውን ሓቅኺ ኣይተጋገኽን እየ ክብለኪ። እዎ፣ ሮቢ ትላገጽ እንዲኻ ዘለኻ? ሓራይ እስከ ብዛዕባ ባራት ምምሳይ ጽቡቕ ነገር እንታይ ኣሎ ንገረኒ? ሄላ ሓፍተይ፣ ንስኺ ካብ ትምህርትኺ ናብ ሳዋ፣ ካብ ሳዋ ኸኣ ናብ ፖሊስ ተመዲብኪ። ኣብኡ እንዳገልገልኪ ከለኺ ኸኣ ብኮረስፖንደንስ ትምህርትኺ ትቕጽሊ ኣለኺ። እዚ ልዒልናዮ ዘለና ኣርእስትን እዚ እንታይ ዘራኽብ ነገር ኣለዎ? እዚ ትብልዮ ዘለኺ ንባራት ብማዕዶ ዝሪኦን ዝሓስቦን ዝግምቶን ኢኺ ትዛረቢ ዘለኺ። ኣታ ሮቢ፣ ኮለል ከይበልካ እንዶ ኣብ ባራት ዝርከቡ ጥቕምታት ወይ ከኣ ንስኻ ዝረባሕካዮ ነገር ተሎ ንገረኒ። ሄሉ፣ መግቢ ልዕሊ ዓቐን ተበሊዕካ ተምልስ። ጠስሚ ተረኽበ ኢልካ ደሐን እንተመጊብካ ካረስትሮል ትሓምም። መዓር እውን ተበዚሑ ይመርር ክበሃል ኣይሰማዕኽን ዲኺ? ኣታ ሮቢ ሓሚምካ ዲኻ? እንታይ ኢኻ ዘይራኸብ ነገራት ተራኽብ ኮለል ትብል ዘለኻ? ሓሳብ እንዳ ዓቕሊ ግበሪ። መግቢ እኳ እንተበዚሑ ዘሕምም እንተኾይኑሲ፣ መስተ ደኣ ኣልኮል ሒዙ ደኣ እንታይ ክገብር ትጽበዪ ኣለኺ? ስለዚ እዞም ሰኺሮም ገበን ዝፍጽሙን ነብሶም ዝሃስዩን ስለ ዝሰተዩ ወይ ንባር ስለ ዝኣተዉ ኣይኮነን። እንታይ ደኣ? ስለ ዘብዝሑ። እሞ ሕጂ ንስኻስ ወላ ኣብ ባራት ተምሰኹስ ኣየብዝሕን እየ ዲኻ ትብል ዘለኻ? ጽቡቕ ተረዲእኽኒ። እቶም ኣብ ባር ኣትዮም ነብሶም ገቲኦም ዓቕሞም ዝሰትዩ ሰባት ኣብኡ ዕላል፣ ፍቕሪ፣ ማዕዳ፣ እዋናዊ ሓበሬታ፣ ብዓቢኡ ኸኣ ቢዝነስ እዮም ዝረኽቡ። ከመይ ማለትካ እዩ? ማለተይ ደኣ ቀደም ኣነ ስራሕ ስራሕ ኣቢለ ልክዕ ሰዓት 8 ገዛ ይኣቱ ነይረ። ብኡ መንጽር ከኣ ኣታዊታተይ ውሑድ ነይሩ። ሕጂ ግን ኣብ ባራት ብዝተላለኽዎም ሰባት ዓማዊል ገይረ። ሙሉእ ለይቲ ቢዝነስ ክገብር እሓድር ኣለኹ። እሞ ሕጂሲ ንባራሲ ከም ኣድራሻን ከም መጸበዪ ስራሕን ኢኻ ትጥቀመሉ ማለት እዩ? ብልክዕ። ብዘይካ እቲ ቢዝነስ ከኣ ኣብኡ መምሃራን፣ ዶክተራት፣ ኢንጂነራት፣ ዓበይቲ ነጋዶ፣ ካብ ደገ ዝመጹ ወዘተ ስለ ዝኣትውዎ ዓቢ ዩኒቨርሲቲ እዩ። እሞ እዞም ክትጽውዖም ዝጸናሕካ ሞያውያንሲ ከም ኬሚስትሪ፣ ባዮሎጂ፣ ማኔጅመንት ሳብጀክትታት ኢኻ ትጥቀመሎም ማለት እዩ? እወ፣ ኣብ ባራት ንዝኣትዉ ኣሕፊሽካ ኣይጽረፍን እዩ። ብሓጺሩ ኣብ ባራት ኩሉ ነገር እዩ ዘሎ። እቶም ነብሶም ዝገዝኡ ከም ዩኒቨርሲቲ ክጥቀምሉ ከለዉ፣ እቶም ዓያሹ ከኣ ነብሰ ቅትለት ይፍጽምሉ። ደቦጭ፣ ብኢሎሞ ስም ሰብ ኣይትዘንጥል። እቲ እንዳ ስዋ ብኣካል ኬድካ እንተትሪኦ፣ ብእውነት መልሓስካ ምሓየኽካ ነይርካ። ኣይ፣ ናትካ እናጸላእኹስ ኣነ ኸኣ ክኸይድ። ኣነ ደቦጭ፣ ኣነሲ ኣብ እንዳ ስዋ ኣብ ባር እኳ ኣይትብልን። ኣይ ደቦጭ፣ እቲ ባራት እንዳ ሃብታማት፣ እቲ እንዳ ስዋ ኸኣ እንዳ በተኻት ኢልካ ስለ ትሓስብ ዲኻ? ይሄናይ ዳ ገንዘብ ዘለዎ ቢራየ ውስኪየ ኢሉ ጽሩይ መስተ ከኣ ሰቲ እምበር፣ ዋ፣ ድቋየ ጉዕሽየ እናበልካሲ ክትግፍጥ ትውዕል። በል ክነግረካ፣ ብዙሓት ሰብ ጸጋ ቅልዋን ካብሬቶን ገዲፎም ፋታ ቆሪሶም ቆሎ ስገም ክምስሑ ኣየጋጠሙኻን? ጥዕና ተዘይብሎም ደኣ እንታይ ክገብሩ ደሊኻ? በል ዊስኪ ስለ ዘይሰማምዖም ጥራይ ዘይኮነ፣ ስዋ ዝመድሃኒቶም ክንደይ ሃብታማትን ምሁራትን ምሳና ኣብኡ ከም ዝውዕሉ ፍለጥ። በል ካብቶም ስዋ ክሰትዩ ዝመጹ እቶም ምህሮ፣ ተመኩሮ፣ ማዕዳ ክንቀስም ንመጽእ ንበዝሕ። እዋይ ዓላ፣ ክበልዕዋ ዝደለዩ ባጉምባሕስ ዛግራ ኣብልዋ ጌርካዮ። ኣታ ኣብ እንዳ ስዋስ ምህሮ ኣሎ። ኣየ ሰብ ኢሎሞ። ኣታ ካብ ንዓይኑ ንእዝኑ ስለ ዝኣምን እምበሪ፣ ክንደይ ናይ ህይወት ሕልኽላኽን ግድላትን እምበር ክፍታሕ ዝውዕል ኣብኡ። ክላ ስቕ በለና፣ ነዚ እንዳ ዓዋሉስ ኳሓሒልካ ከተቕርቦ ትፍትን። ደቦጭ በርኔ እንታይ? ንዓዋሉ ቀሪብካ እንተትዕልሎም ከምኡ ይምበልካ። ርኢኻ ክትፈርድ እንዶ ንዓናይ ክማልኣካ። ንዓናይ። ዋይ ሞት ክብረት። ናትካ እናጸላእኩስ ኣነ ኸኣ ክኸይድ። ኪድ ሓተላኻ ገፍጥ፣ ኣነ ገዛይ ክኸይድ እየ። ከይደ በልስ ክኸይደ እየ። ዋይ። ፈሊጠካ እኮ ኣለኹ። ክሰቲ መዓስ ጸሊእካ? እንታይ ዳ? ዋይላ። ብቂ፣ የእዳውካ ብትኾርሜንን እንደሚነን ምስ ተጨበጣ መዓስ ፈላለያ? ኣንታ ምሳኻ መዓልሲ? ብጀካ ሕሜታን ሽግርንሲ እንታይ ትረብሕ? ከይደ ዳ፣ ከይደ፣ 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 መዓል ቁም ነገርን ዋዛን ሓልፈኒ ኣሎ፣ ከይደ፣ ከይደ፣ ከይደልካ ዳ። ኪድ ዳ፣ ኪድ፣ ኪድ ሓተላኻ ገልብጥ። ክላ። ኪድ ወይ። ሄሎ፣ ደቦጭ ዲኻ? ሄሎ፣ እወ ደቦጭ፣ መን ኢኻ? ኣነ ሓጎስ እየ። ሓጎስ? ዋ፣ ዋ፣ ኣነ ሓጎስ። ወይለ፣ ወይለ፣ ዘኪረካ፣ ሓቅኻ ዘኪረካ። ኣበይ ኣለኻ? ኣብዚ ከባቢ ማይ ጥምቀት ኣለኹ። ማይ ጥምቀት? ኣነስ ኣብኡ እንድየ ደኣ ዘለኹ። እ? ወይለ፣ ወይለ፣ ርእየካ ኣለኹ፣ ኣብኣ ጽንሓኒ። በቃ፣ በቃ፣ ሕራይ በል፣ ሕራይ። ንዓ በል፣ ንዓ፣ ንዓ ኣለኹ። ወይለ፣ ኣብዚ ከባቢ ዲኻ ጸኒሕካ? ዋእ፣ ናብ ስራሕ ኢኻ ከይደ እምበሪ። እታ እግሩ ሒዛቶስ ኣየውፍርን እዩ ዘሎ ምስ በሉንስ ኣብዚኣ ከም ትርከብ ሓቢሮምኒ። ሓቅኻ ኣብዚኣ እንዲና ኮፍ ንብል ምስ ዓንደ ዓርከይ። ሕጂ ግና ስራሕ ኣለኒ ኢሉ ስለ ዝኸደ ኢና ተፈላሊና እምበር። ዋ፣ ገዛ እኮ እየ ክኸይድ ሓሲበ ነይረ። ናይ ደሓን ዲኻ? ዋ፣ ኣነስ ደሓን እየ። በቕ ትማሊ ኣነ እንተን ፑልቶ ብጾተይ ንኣቕምጠልና ኢልና ዝሃብናካ ንብረት ዝገዝኣ ረኺብናሲ ክወስዶ እየ መጽየ። እንታይ ኢኻ ክትብል ደሊኻ እሞ? እሂ፣ እታ ዘቕመጥናያ ንብረት ክወስዳ። ህ? ንሱ ደኣ እቶም ክልተ ብጾትካ ቦታ የብለይን ኢልካ ተሸጊርካ እሞ ኣብ ካልእ ቦታ ክንደሊ ኢሎም ዶ ሽዑ ድሕሪ ፍርቂ ሰዓት ተመሊሶም ኣይወሰድዋን? ዋ፣ ኣንታ እንታይ ኢኻ ትብል ዘለኻ? ትላገጽ ዲኻ ዘለኻ? ንስኻ መላግጽተይ ዲኻ ምሳኻ ዝላገጽ? ስማዕ እስከ፣ ብጾትካ ተመሊሶም ወሲዶማ እብለካ ኣለኹ። ዋ፣ ከመይ ገይሮም ወስድዋ? ከመይ ገይሮም ዶ? በእዳዎም ኣንጠልጢሎም ወሲዶማ። እላገጽ ኣለኹን። እቲ ንብረት ዋዛ ድዩ መሲሉካ? እንታይ ክላገጽ ደኣ? ክቡር ዝዋግኡ ንብረት ከም ዝኾነ ነጊርኩምኒ እንዲኹም ግዲ። ዋ፣ ወረ ኣይሓፍርን እዩ? ክቡር እዩ ዝዋግኡ ከኣ ብለኒ። እንታይ ኮይነ ዝሓፍር? ንሰለስቴና ምሽ ብሓንሳብ ክትበና ኢኻ ኢልናካ? ኣነ ብዘይብሉ ከመይ ጌርካ ንዕኦም ትቦም? እሞ ኣይሽዑ እንድዮም ግምጥል ኢሎም፣ ንስኻ ከኣ ኣብቲ ኣፍ ደገ ትህሉ ኢለ። ዋ፣ ተዝነብር ደኣ ምስኣቶም ዘይኣቱ። እንድዒ፣ እንታይ መፈሊጠ ኣነ? ኣነ ቀሚጠልኩም እምበር እንታይ ደረብሓ ኣለኒ? እንድዒ፣ ምስኦም ተሻሪካ ወሲድካዮ ትኸውን። ኣታ ሰብ፣ ኣስተውዒልካ ተዛረብ። ሕራይ እስከ፣ ሰለስቴና ክንበካ ከለና፣ እቶም ክልተ ሰራሕተኛታትካ መሰኻኽር ነይሮምና። ተመሊሶም ክወስድዎ ከለዉ፣ እቶም ሰራሕተኛታትካ ነይሮም? ዘይነበሩ፣ ኣሽዑ ተፈዲሶም ምስ ከዱ እንድዮ በይነይ ምስ ተረፍኩ መጺኦም ወሲዶሞ። እኮ፣ እዚ ደኣ ሽርሒ እንድዩ። ምስኦም ከም ተሻረካ ፍሉጥ እዩ። ኣታ ሰብ ብዘይ ገበነይ ኣይትጠቅነኒ። ዋ፣ ክንዲ ጽቡቕ ዝገበርኩስ እዚ ክፍደ? ምስኦም ተሻሪካ ኣታሊልኩምንስ ጽቡቕ ገይረ ኸኣ ክትብለኒ? ኪድ በል፣ ኪድ ክሰስ፣ ኣብ ዝበጻሕኻ ብጻሕ፣ ኣይፈልጥን እየ። ኣብ ዝበጻሕኻ ብጻሕ? እወ፣ ኣብ ዝበጻሕኻ ብጻሕ። ሕራይ ጽቡቕ። ግን ክትፈልጥ፣ ሰለስቴና ክንበካ ከለና፣ እቶም ሰራሕተኛታትካ መሰኻኽር ኣለዉኒ። እቶም መሻርኽትኻ ፈገራግር ክወስድዎ ከለዉ ግን፣ ንበይነይ ነይረ እየ ስለ ዝበልካ፣ ናይ 150,000 ንብረት በፍንጫኻ ክትመልሶ ኢኻ። ናይ 150,000 ኸኣ እዩ? እሱ ብዘይ መኽሰቡ እዩ። ኣነ ግን ምስ መኽሰቡ ናይ 300,000 ክኸሰካ። ኪድ ኪድ፣ ዋላ ብ3 ሚልዮን ክሰስ እብለካ። እንተ ሓመቕኩ ኣሉ ምባል ከይጠፍኣኒ ዲኻ? ዓሻ፣ ዕድመ ንቴክኖሎጂ። እዚ ኩሉ ዝበልካዮ፣ ዋላ እቲ ኣሉ ክብል እየ ዝበልካዮ፣ ኣብዚኣ ተቐዲሓ ኣላ። ኪድ ኪድ፣ ኣብ ድላይካ ብጻሕ በል፣ ኣነ ኸኣ ክርእየካ እየ እንታይ ከም ዝገብር። እዋይ። ኣይቀዲሕዎ እንዲ ደኣ። እሞ ረቢ ሓወይ፣ ኣብ ባራትሲ ማይን ሓውን እዮም ተቐሪቦም ዘለዉ ኢኻ ኢልካዮ። ብልክዕ እቶም ኣእዳዎም ኣብ ሓዊ ዝእትዉ ይነዱ እሞ መልክዖም ይቕየር፣ ገንዘቦም ከኣ ይህሞኹ። ግን ሓደ ሓቂ እኮ ኣሎ። መብዛሕትኦም ዓማዊል ናይ ባራት ደሓር እዮም ቀወምቲ ተሰለፍቲ ዝኾኑ እምበር፣ ኣብቲ መጀመርታ እኮ ዓቐኖም ሰትዮም እዮም ዝኸዱ። ግናሲ ልዕሊ 10 ዓመት ንባራት ተመላሊሶም ዓቕሞም ሰትዮም ንገዝኦም ዝኸዱ ክንደይ ምሁራት ኣለዉ መሲልኪ? ኣነ እኳ በቶም ልዕሊ ዓቐን ሰትዮም ገሊኦም ሕሳብ ምኽፋል ኣብዮም፣ ገሊኦም ድማ ሰኺሮም ተፋጊኦም ኣብ ስራሕና ዝመጹ ስለ ዝሰካሕኩ እየ። ረቢ ሓወይ፣ ከቢድ ጥንቃቐ ክሓተካ እዩ። ቅሰንየሎ ሓፍተይ፣ ኣብ ባር ናይ ዝኣተኻ እኮ ኣይኮነን። ኣታ ቶም ቬንቲ ኣለካ ዶ? በል ሕራይ ደሺ። ኣቲ ወላችንከ? በል ሕራይ ቅርሺ ናይ ሽጋራ ርኣይልና እናበሉ ናይ ደብል ኣረቂ ተባሂሎም ዝሰኽሩኸ እንታይ ክትብሎም ኢኻ? ነባ በልዮም፣ እዚኣቶም ዘይተቐብሩ ሬሳታት እዮም። ወዲ ሰብ ጠምየ ኣቑርሰኒ ወይ ድማ ባኒ ግዛኣለይ ኢሉ ይልምነካ እምበር፣ ዋ፣ ንኽሰትሲ ረመጽ ዝኾነ ገጽ ሰብ ክትርኢ። ኣንታ እንታይ ኣብዚ ዓለምስ እንታይ ኢኻ ክትከውን ዘለካ? ሰብ እምበር እንታይ ደኣ ክትከውን ኣታ ባባ? ክላስ በረና መልኣኽ ኮይንና ከማን ኣይከኣልናን ይትረፍ ሰብ። ባባ እንታይ ዲኻ ኮንካ? ኣነ እንታይ ዘይከውን? ብቕድሚ ትማሊ ሰለስተ ሰባት መጺኦም ኣብ ስራሕ እዚ ክቡር ዝበልዎ ንብረት ኣቐምጠልና ኢሎም ሂቦምኒ። እውይ፣ ጠፊኡኒ ወይ ተሰሪቐ ጥራይ ከይትብል። እንታይ ክጠፍኣኒ ደኣ? ብኽንደይ ዕዝምዝም ሕራይ ኢለ ምስ ተቐበልክዎም፣ ድሕሪ ፍርቂ ሰዓት እቶም ክልተ በይኖም መጺኦም ኣብ ካልእ ዘቐምጠልና ረኺብና እሞ ሃበና ኣብሉኒ። እሞኸ ሂብካዮም? ክህቦም እምበር ታዲያ ንብረቶም እንዲ። ኤኮ፣ ኣነ እውን ከምዛ ሮቤል ወደይ ዝበላ ሓሲበ እየ ሂበዮም። ከመይ ጌርካ ትህቦም? ሰለስቲኦም ብሓደ ተሂቦምኻ እኮ ንሰለስቲኦም ብሓንሳብ ኢኻ ክትህቦም ዘለካ። ከመይ ጌርካ እቲ ሓደ ዘየለ ትህቦም? እሞ ሓቁ እዩ፣ እቲ ሳልሳዮም ክኸሰካ ኢሉ ፈኪሩ ዝኸደ። ይኸሰካ ጥራይ ጠልጠል ከማን ነብረካ። እዚ ከይመጽእ ኢለ እየ ገንዘብ ሰብ ኣይትቀበሉ ዝብል ነይረ ኣነ። ክቡኻ ከለዎ በይንኻ ተነይርካ ኣይሃብኩምን ኢልካ ኣሉ ዶ ይትብሎ? ሮቤል ወደይ፣ ሰለስቲኦም ክቡኒ ከለዉ እቶም ክልተ ሰራሕተኛታተይ ነይሮም እዮም። ነቶም ክልተ ክቦም ከለኹ ግና እቶም ሰራሕተኛታተይ ተፈዲሶም ኣይነበሩን። በል ዝሓባእካዮ ገንዘብ እንተሎ ኣኻኽብ፣ ወይ ከኣ ነቶም ኣብ ደገ ዘለዉ መከረኛታት ደቅኻ ኢድኩም ዘርግሑ በሎም። እንታይ ኣምሲሉ እዩ ዝኸፍሎ? ዋ፣ ነቶም ሰራሕተኛታት ግዳ ኣይረኣናን ኣይሰማዕናን በሉ ዶ ይትብሎም? ሮቤል፣ ፖሊስ ምዃነይ ትርስዕ ኣለኻ መስለኒ። እሞ፣ ሮቤልሲ ኣሉ በሉ ይብል ነይሩ ኢልኪ ዲኺ ክትምስክሪ? እንታይ ኣብ ምስክር ኣብጽሓኒ? ንባባ እንዳኾብኮብኩ ናብ መደበርና ዶ ይወስዶ? ንስኺ ትገድፍኒ እንዲኺ? ግና ኣነ ተሓዝየ ቀሊል ከይመስለኩም። እቲ ንብረት ምለሰለይ ክብል ምስ መጸ፣ ኩሉ ዝተዘራረብናዮ ንምስክርነት ክኾኖ ኣብ ሞባይሉ ከም ዝቐድሖ ኣስሚዑኒ እዩ ክትፈልጡ። እሞ እዚ ደኣ ጽቡቅ ገይሩ እንድዩ ተተሓሒዝካ ዘሎ። እዋይ! እዚ ልምዲ ናይ ቤት ፍርዲ ክህልዎ ኣለዎ። እሞ እንተ ሄለን ጓለይ፣ ሕጂ እንታይ እዩ ዝግበሮ? ወይ ምኽፋልያ ወይ ምቕፋድያ። ተደጋጋሚ ተዛሪብካዮ ዘይሰምዕ ሰብ ስቕ ኢልካ ምዕዛብ ጥራይ። እዋይ! እዋይ ደም ብዝሐይ! እዋይ ሽኮርያይ! እዋይ ኮለስትሮለይ! እዞም ሕማማት እዚኣቶም ሒዝካስ ሕጂ ደኣ እንታይ እዩ ዝግበሮ? እሞ ንዕርበተይ! ዋ፣ ኣታ ባባ ንዓሞ ኮፈል። ኣታ ኮፉስ ኮፍ ክብል እየ ብኮፈ ኮፍ ደኣ ከይከይድ እምበር። ሕዱር ሕማምካ እምበር ኣዘኻኺሮምኻ። ናይ ሕዱራት ሕማም ትብል ኣለኻ ንስኻ፣ ሓደሽቲ ሕማማት ከይመጹ ንፍራሕ። እዋይ፣ ኣንታ ፈጣሪ ባዕልኻ ፍታሕ ፍጠር። እዋይ፣ ኣንታ ኣነ እንታይ እየ ዝገብሮ? ኣንታ ስቕ ዲኹም ትብሉ? ዋይ! ኣንታ! ዋይ! ኣንታ እንታይ ኢኻ እስኻ? እዛ ቆጸራ ዘይበዓልቲ ለይትኻ? ባዕልኻ ቀልጥፍ ምጻኒ ኢልካ ደዊልካለይስ ባዕልኻ ትጠፍእ? ኣንታ ዓንዳይ ዓርከይ፣ ሕማቕ ኣይትርከበኒ፣ ሕማቕ እየ ረኺበ። ካብ ገዛ ናባኻ ክመጽእ ከለኹ፣ ኣእጋረይ ቀጥቀጥ እናበላ ምስጓም እየን ኣቤናኒ ጸኒሐን። እንኳዕ ከማን ከይወደቕኩ መጻኹ። ስማዕ እስከ፣ ካብ ሆስፒታል ደዊሎም፣ ደቦጭ ዓርክኻ ኣብ ICU ኣትዩ ኢሎም እንተዝድውሉልካ እንታይ ዶ ምገበርካ ኢኻ? ኣይ፣ መቸም ነዛ ክንዲ ፍረ ዱባ ትኸውን ጸገም ተጓኒፋትካ፣ ክንዲ ዱባ ኢኻ ትገብራ። ዋይ! ኣታ ስቕ እስከ በል፣ ናይ ሎሚ ኣጋጢማኒ ዘላስ ንበይነይ እብለካ ኣለኹ። ሄለን ጓለይ ግደፍ፣ ሰብ ኣይትእመን፣ ተጠራጣሪ ኩን እናበለትኒ ክንዲ ዝሰምዓ ነኹል ካብ መንቀራቕሮ ኣትየ። ክላስ ኣይዘረባን። ሰብ ዘይኣመንካ ደኣ ንመን ክትኣምን? ዋላ ንዓይ እኳ ኣይትእመኖ ትብለካ ዘላ። ኣንታ ስቕ ኢልካ እንዳ ዓጀውጀው ኣይትበል። ንስኻ ደኣ። ይህ እንታይ ንስኻ? ኣነ እንታይ ድየ? ንስኻ ደኣ ዓርከይ እንዲኻ። ዋ፣ ሓይሽ እባ። ዋ፣ ኣንስ ንስኻ ደኣ ኢልካ ሱቕ ምስ በልካሲ፣ ዋ፣ ከምዚ ንስኻ ደኣ ሰብ ዲኻ ትብለኒ እኮ ይመሲልኒ። ሎምስ ኣይብለካን እየ። ዓቢ ሽግር እዩ ገጢምኒ ዘሎ፣ ፍታሕ ደልየ እየ መጺኤካ። መቸም ንረብሓኻ ክትደልየኒ ከለኻ ጥራይ ኢኻ ትድውለኒ። ስቕ በለና በጃኻ ኢለካ። መጀመርታ እዩ ናብ ረብሓይ እምበር፣ ደሓር ደኣ ናብ ረብሓኻ ኢኻ ትጉልብጦ። ኣንታ ሕራይ ንረብሓኻ ድዩ ንረብሓናሲ እስከ ሃየ ክንሰምዖ በል። ሄሎ፣ ሄሎ ወዲ ሃብተ። ደሓን ዶ ከመይ ውዒልካ? ኣበይ ደኣ ኣለኻ? ደልየካ እንድየ ነይረ። ኣይ ደሓንስ ናይ ደሓን ኣይኮንኩን፣ ግን ሓደ ነገር ክተማኽረኒ ደልየ። ኖ፣ ኖ፣ ንዓይ ዘጋጠመኒ ኣይኮነን፣ ንባባ እዩ። እሞ ሕራይ ኣበይ ክመጸካ? እወ ሕጂ። ሓራይ እሺ ቻው። እንታይ ኢኻ ትብል ኣንታ? እሞ ሓቃ እንድያ ደኣ ጓልካ ደኣ ሰብ ኣይትእመን ክትብለካ? ክላስኻ ኸኣ ኣብዚሕካዮ፣ ዋእ፣ ዋእ። እንዳ ቀምቃማይ ድዩ ዋላ መኻዚኖ እኮ እዩ መፍለይ ዘይብሉ። እንታይ እሞ ክገብር ኢልካኒ ኢኻ? ኣማኒ ሰብ ገይሩ ፈጢርኒ። ስማዕ እስኪ፣ እምቢ ምባል እኮ እየ ዘይፈልጣ ኮይነ። በል፣ በል፣ በል። ናይዛ ገጢማትካ ዘላ ፍታሕ ብኣይን ኣብዚኣን ዘይኮነ፣ ኣበይ ደኣ? ኣብታ እንዳ ጽርሃ እንዳ ስዋ ኣብኣ እያ ክትርከብ ትኽእል። ዓንዳይ፣ ትላገጽ ዲኻ ዘለኻ? ኣነ ኮይነ ጸይረዮ እምበር፣ እዚ ጸገም እዚ ንኻልኦት ተዘጋጥም ገመድ ገይሮም ሸቐጥ ምበሉ እኮ። ኣንታ ዘረባ ረኺበልካ ዲኻ ትዛረብ ዘለኻ? እዚ ናይ ናይ ጸገም ኮይኑ። ተኸፈ፣ ተኸፈ ክፈሎ እዮም ክብሉኻ እምበር ክቐትሉኻ ድዮም? ካበይ ኣምጺኤ እሞ ክኸፍሎ? ዶቦጭ። ዋ፣ ካብ ሰብ ዶ ኣይኮንካን ተፈጢርካ? ዋ፣ ኣሽንኳይ ዶ ንስኻ ክንደይ ለባማት ቆልዑ ኣብ ደገ ዘለዉኻሲ፣ ዋላ ሓንቲ ዘይብሉ እኳ ቅለቱኒ ኢሉ ዕድኡ ክኸፍል እምበሪ ክሕነቕ ኣይረኣናን። ደቀይ ክጸርፉኒ፣ ዕኑድ ተመኺሩ ዘይሰምዕ ካብ ዝብሉኒ ሞተይ ተሃበኒ። እዛ ጸገም እዚኣ ኸኣ ብኻሕሳ ዘይኮነት ብሓቅነታ እያ ክትፍታሕ ዘለዋ። እሞ ንዓናይ እንዳ ጽርሃ፣ ንዓናይ ኣብኣ። ኣታ ሰብኣይ ጥዕና ኣለካ ድዩ? ኣነ እንተጨኒቐ ንስኻ ኸኣ ስዋ ተራእይካ። መን ክንሰቲ ኢሉካ? እንታይ ደኣ ክንገብር? ክንደርፍ ዶ ዋላ ክንስዕስዕ? ኣብኡ ዝተፈላለየ ሓንጎልን ምህሮን ዘለዎም ሰባት ስለ ዝመጹ፣ ሽግርካ ኣብኡ ነውርዶ እሞኒ ፍታሕ ኣይንስእነሉን ኢለ እብለካ ኣለኹ። ኣንታ ተጸሊልካ ዲኻ? ከይስተርሲ ዕሽነተይ ባዕለይ ኣብ ኣደባባይ ክብትኖ። ኣንታ ከምኡ እንተይትበል፣ ወይለ፣ ሓባእ ቁስሉ፣ ሓባእ ፈውሱ እኳ ዝበሃል። እሞ ጥዑያት ኣእምሮ ዘለና ዘይፈታሕናዮስ ሰኽራማት ክፈትሕዎ ኢልካ ትሓስብ? እይ፣ ስለ ዘይፈለጥካዮ ኢኻ እምበሪ፣ ኣብኡ ዝመጽእ ሓሳባት መስደመም ይብለካ ኣለኹ፣ መስደመም። እቲ ሓደ ይጅምራ፣ እቲ ሓደ ይቕጽላ፣ እቲ ሓደ ወስኸላ፣ እቲ ሳልሳይ ራብዓይ ፍታሕ የምጹላ እብለካ ኣለኹ። እንድዒ፣ እዚኣስ ወልፊ ኮይንካ ደኣ ክትሰቲ ደሊኻ እምበር፣ ኣብ እንዳ ስዋስ ብዘይካ ዕግርግርን ባእስን ህውከትንሲ ክንድዚ ዝኣክል ዓቢ ጉዳይ ፍታሕ ይርከብ ኢለ፣ ኣነ ኣይሓስብን እየ። ግናሲ ፈውሰይ ፈውሲ ዓሻ እንድዩ። ካብ ዘይምፍታን ምፍታን ትሓይሽ ንዓና። ንዓናይ። ንዓናይ ጥራይ ክትሪኣ ኢኻ፣ ኣብኣ ክትርኢ እንዲኻ። ክላስ፣ ጃዳዕ ዲኻ። ስምዒ ሄሉ፣ ከምዛ ክተዕልልኒ ዝጸናሕኪ እንተ ደኣ ኮይኑ፣ እዚ ሰብ እዚ ወይ ኣዝዩ ቅኑዕ እዩ፣ ወይ ድማ ኣዝዩ ረቂቕ ሰራቒ ክኸውን ኣለዎ። ከመይ ማለትካ እዩ? እወ፣ እንታይ ይመስለኪ? እዚ ሰብ እዚ ኣዝዩ ገርሂ፣ ግና እቶም ብጾቱ ተመሻጢሮም ዝጠለምዎ ኮይኑ ይስምዓኒ ዘሎ። ኣነስ ኣይመስለንን። ተንኮለኛ ኣብ ውሽጢ ኣራ ኮይኑ ይስምዓኒ ዘሎ። ከምዚ ትብልዮ ዘለኺ ክኸውን እውን ይኽእል እዩ። ምኽንያቱ እቲ ንብረት ሰለስቲኦም ነቦ ክህብዎ ከለዉ፣ እቶም ክልተ ሰራሕተኛታት ናይ ኣቦኹም ምንባሮምን፣ ደሓር ግን እቶም ክልተ ተመሊሶም ነቲ ንብረት ክወስድዎ ከለዉ፣ እቶም ሰራሕተኛታት ኣብ ዘይነበሩሉ ግዜ መጺኦም ምውሳዶም፣ ኮነ ኢሎም ረቂቕ ጥበብ ምስክርነት ንምጥፋእ ኢሉ ዝተማህዘ ክኸውን ኣለዎ። ኣነስ ኣይመስለንን። እንድዒ ኸኣ እሱ እዩ ዘተሓሳስበኒ ዘሎ ኸኣ። ጽናሕ ጥራይ፣ ጽናሕ እሞ ክድውለላ እዛ ቆልዓ። እሞ እንታይ ንገብር? ሓደ ዝፈልጦ ንፉዕ ጠበቓ ኣሎ። ንዑ ከይና ዘይነማኽሮ። እስከ ጽናሕ፣ ወዲ ሃብተ ባባ ድውል ኣሎ። ሄሎ። ሄሎ። ሄሎ ባባ። ሄሎ፣ ሄሎ፣ ጓለይ፣ ኣበይ ኣለኺ? ኢሂ፣ ደሓን ዲኻ? ደልየኪ ስለ ዘለኹ ገዛ ሕጂ ጥብ በሊ። እወ፣ ፍታሕ ተረኺቡ ኣሎ። እንታይ፣ እቲ ንብረት ተረኺቡ? እወ፣ እወ፣ ኣይትደንጉዪ። ቀልጢፍኪ ምጺ እንድየ ዝብለኪ ዘለኹ፣ ዳርጋ ተረኺቡ እዩ። እስከ ጽናሕ መጻኹኻ ሕራይ። ሓራይ መጻኹ፣ ቻው። ቻው ወዲ ሃብተ፣ ኸይደ። ባባ ደዊለይ ናብኡ ኸይደ። ዝኾነ ነገር ተሎ ክድውለልካ እየ። ቻው። እሞ ደሓን፣ ጽበየኪ እየ። ሓራይ፣ እሺ፣ ቻው። ወይ ዝቐጣፊ! ሕጂ ገንዘቡ ክወስድ ምስ መጸ ክቕፈድ እዩ ማለት። ኣንታ ዓንደ፣ ድሕሪ ሕጂ ሲ ቃልካ ከየዕብር ቃል ይኹነኒ። ዘረባ ሰብ እንዲኻ ዘይትሰምዕ እንዳኾንካ። ኣብታ እንዳ ስዋ ዝረኸብናያ ምኽሪ ሲ ጠበቓ ተዝኸውን ክንደይ መኽፈለና ነይሩ? በለ እንዳ ስዋ ሲ ቤት ምህሮ ምዃና ኣሚንካ ዶ? ከመይ ደኣ? ዩኒቨርሲቲ እምበር። እንታይ ዝኸውን ጸሓፊ፣ እንታይ ዝኸውን ጠበቓ፣ እንታይ ዝኸውን ጸሓፊ ድማ እንዳ እዩ እንታ። ኣንታ ከምታ ዝበልካኒ ሲ እቲ ሓደ ከምዚኣ ዶ ትሓይሽ፣ ከምዚኣ በልዎ ምስ በለስ፣ እቲ ካልኣይ ከኣ ኖ ኖ ከምዚኣ እምበር ወስኹላ፣ እቲ ሳልሳይ ከኣ ኣብኣ ከሎ ከምዚኣ ትሓይሽ እንዳበሉስ ፍታሕ ኣምጽእ። ስቕ ጥራይ በል። እንኳዕ መን ጓልካ ጸዋዕካያ እምበሪ፣ እዚ ጉኑፍ መዳናገሪ ዘይገንዘቡ ክግብት ኢሉ ምስ መጸ ኣብዛ ቀይዲ ክነእትዎ ኢና። እወ፣ ድሕሪኡ ድማ ንሱ ነቶም ብጾቱ ስሕቦ። ስቕ ጥራይ በል፣ ትምጻእ ጥራይ። ደሓን ዶ ውዒላትኩም? ደሓን ዶ ውዒልኩም? ሰላም፣ ሰላም። እሞ ኣቶ ዶበጭ፣ እቲ ንብረትሲ ኣይተረኽበን። ግና ብዛዕባ እቲ ዕዳይ ዝኸፍሎ ክንዘራረብሲ ንራኸብ ኢልካኒ እየ መጺኤካ ዘለኹ። እወ፣ እቲ ንብረት ኣይተረኽበን ድየ ኢለካ ነይረ? እወ። ልበይ ጠፊእኒ እምበር፣ በል ተረኺቡ። እንታይ? ኣበይ እዩ ዝርከብ? ዘይከውን ዘይትዛረብ። ብዛዕባ ዕዳኻ ጥራይ ተዛረብ። እዋእ፣ ስማዕ እንዶ ዝሓወይ፣ ዝጠፍአ ንብረት ኣይርከብን ድዩ? ይርከብ እምበር፣ እዚ ግን ጠፊኡ ኣይኮነን። ኮነ ኢሎም ዝወሰድዎ እዩ። ኮነ ኢልና ተማሻጢርናዮ ዝፈጸምናዮ ታክቲክ ስለ ዝኾነ ኣይርከብን ኢልናካ እምበር። እሞ እንታይ ደኣ ትብል ኣለኻ? ወይ ንብረተይ ወይ ገንዘበይ ትበኒ ዶ? በል ክትፈልጥ፣ እቲ ጠፊኡ ዝተባህለ ንብረት ተረኺቡ እዩ። ረኺብካዮ? ጽቡቕ። እሞ ኣነ ዘይንብረተይ እንታይ ይደሊ? ንብረተይ በል ሃበኒ። ረሲዕካዮ ዲኻ? ሰለስቲኹም ኣምጠልና ክትብሉኒ ከለኹም እኳ ኩላህና ከይመጻና ከይትበና ኢልኩምኒ ኢኹም። ኢልናካ እወ፣ እሞ መዓስ ኣተግቢርካዮ? ኣነ ከይመጻኹ እንዲኻ ንኽልቲኦም ሂብካዮም። ሕጂ ድማ ንብረት ረኺበዮ ትብል ኣለኻ። ግዲ የብልካን፣ ዝዓረን ንብረት ተረኺቡ እዩ። ጽቡቕ፣ እሞ ንብረተይ ሃቡኒ። ከመይ ገይረ ንበይንኻ ክህበካ? ብድሕሪኻ እቶም ብጾትካ መጺኦም ሃበና ንብረትና ተበሉንኸ? ዋ፣ ትላገጽ ዲኻ ዘለኻ? ከመይ ኢሎም እዮም ከምኡ ዝብሉ? ወይለ፣ ከመይ ኢልካ ዲኻ ንስኻ ከምኡ ትብል ዘለኻ? እስከ ንዓኻ ኣይምልከተካን እዩ። ደሓን፣ ሓቅኻ ንዓይ እንድዩ ዝምልከት፣ ጽን ኢልካ ስምዓኒ። እቲ ንብረት ኣቐምጠልና ክትብሉኒ ከለኹም፣ ሰለስቴና ከይመጻና ከይትበና ዶ ኢልኩምኒ? እወ ኢለካ። በል ሕጂ ኸኣ ብጾትካ ብድሕሬኻ መጺኦም ንብረትና ከይብሉኒ፣ ሒዝካዮ ምጻእ ንሰለስቴኹም ክበኩም። ኣታ ሰብ፣ ገንዘበይ ትበኒ ዲኻ ኣይትበንን? ኣነ ደኣ ካበይ እየ ከምጾም? ኣሃ፣ ተረዲኡኒ ኣሎ። እንቋዕ ጥራይ ንሱ ተትሓዘ እምበር፣ እቶም ዝተረፉ መደናገርቲ ብጾቱ እውን ከምጽኦም። ወይለይ፣ ተፈራርሑኒ ዲኹም ዘለኹም? ንሱስ ደሓን፣ ኣብ ቦታ ሕጊ ምስ ከድካ፣ ብሕጊ ምስ ተሓተትካ ክትምልሶ ኢኻ። ሄሎ ወዲ ሃፍተ። መጺኻ? እምበኣር ኣብ ገዛኻ ጸዊዕካ ተፈራርሐኒ ኣለኻ? ደሓን ክንረአ ኢና። ፖሊስ እያ፣ ስምዓይ። መጺኦም ዶ? እወ፣ መጺኦም። ፖሊስ? ዋ፣ ኣታ ዘይሕዋት ኢና እሞ። ኣታ ዘይጋገ ሰብ የለን። ኣታ ሕለፍ ንውጻእ። ኣነ ካብ ሕማቕ መዓልቲ ውዒለ ተጋግየ። ሕለፍ፣ ሕለፍ፣ ሕለፍ። እንታይ ዋዳ፣ እንታይ ኢኻ ዝገበርካ ንስኻ? ንሰራቒ